ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 16 ጥሪ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ 2022 ዝተሰላሰለ መደባት ልምዓት ምቹእ ባይታ ንዝበለጸ ስራሕ ዝፈጥር ምዃኑ ሚኒስተር ወልደንኪኤል ኣብርሃ ሓቢሩ። መበል 23 ዓመታዊ ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል ድምቀት ተኻይዱ። ኣብ ምምሕዳር ከባቢ ባዳ ንጥፈታት ሕርሻ ዝምስገን ውጽኢት ተረኺብዎ። መንግስቲ ቻይና ኣብ ዝሓለፈ ሓሙሽተ ሳምንቲ ምስ ኮቪድ-19 ብዝተኣሳሰር ኣስታት 60,000 ሰባት ከም ዝሞቱ ሓቢሩ። ቁጠባ ሩስያ ቀዲሙ ትንቢት ካብ ዝተገብረሉ ኣብ ዝሓሸ ኣቃውማ ከም ዝርከብ ፕሬዚደንት ፑቲን ገሊጹ። ኣብ ኔፓል ብሓደጋ ምውዳቕ ነፋሪት 72 ሰባት ከም ዝሞቱ ተቓሊሑ። ኣብ 2022 ኣብ ዞባታት ዝተሰላሰለ መደባት ልምዓት ምቹእ ባይታ ንዝበለጸ ስራሕ ዝፈጥር ምዃኑ ሚኒስተር ዞባዊ ምምሕዳራት ኣቶ ወልደንኪኤል ኣብርሃ ብ13ን 14ን ጥሪ ኣብ ዝተቓንዐ ዓመታዊ ኣኼባ ገሊጹ። ኣመሓደርቲ ዞባታት ኣብ ዘቕረብዎ ጸብጻባት ኣብ 2022 ብዝነበረ ሰናይ ክራማትን ዝተሰላሰለ ንጥፈታት ምዕቃብ ማይን ሓመድን ምስ ናይ ቅድሚኡ ዝነበረ ዓመት ብምንጽጻር ሕርሻዊ ምህርቲ ዝሓሸ ምንባሩ፣ ኣቕርቦት ማሕበራዊ ኣገልግሎታት ብፍላይ ኣብ ርሑቕ ከባቢታት ንምስፋሕን ንምምሕያሽን ዝምስገን ስራሕ ከም ዝተዓመ፣ ከምኡውን ኣብ መንጎ ዓድታት ዘጋጥሙ ክርክራት ብዕርቂ ንምድቃስ ዝነኣድ ተበግሶታት ከም ዝተወስደ ገሊጾም። ብዘይካዚ ኣብ ህንጻዊ ልምዓት ብፍላይ ኣብ ምስራሕን ምጽጋንን ትካላት ትምህርትን ጥዕናን ጽርግያታትን ብምውህሃድ መንግስትን ህዝብን ሓያሎ ስራሓት ከም ዝተዓመ፣ ኣብ ድሕነታዊ መዳይ እውን ተራ ህዝቢ ኣድማዒ ምንባሩ ዘነጸሩ እቶም ኣመሓደርቲ፣ ኣሰካፊ እናኾነ ዝመጽእ ዘሎ ብርሰት ኣግራብን ባርዕ ሓውን ንምግታእ ዝካየድ ጻዕርታትን ዝውሰድ ስጉምታትን ብዝለዓለ ክቕጽል ምዃኑ ሓቢሮም። ኣብ ዝቐረበ ጸብጻባት ድሕሪ ዝተኻየደ ዘተ፣ ኣብ 2023 ቀዳምነት ተዋሂቦም ዝስራሓሎም ልምዓታውን ናይ መኸተን መደባት ተነጺሮም። ኣብ መወዳእታ፣ ሚኒስተር ወልደሚካኤል ኣብርሃ፣ ተወጢኖም ዘለዉ መደባት ልምዓት ብዝሓየለ ውዳቤ ክስራሓሎም፣ ኩሉ ዓይነታት ግብሪ መንግስቲ ብስሩዕ ክእከብ፣ ተራ ኣመሓደርቲ ክዓዝዝ፣ ኣብ መንጎ ዓድታት ዝፍጠር ምስሕሓባት ድማ ህዝቢ ከምቲ ጀሚርዎ ዘሎ ብዕርቂ ናይ ምፍታሕ ተበግሶታቱ ንክቕጽል ጎስጓሳት ክካየድ ኣዘኻኺሩ። ሃገራዊ ምትእኽኻብ ዝሕመረቱ ባህላዊ መሰናድኦታት፣ መዘናግዒ መደባትን ሰሚናር ህሉው ኩነታትን ዝትሕዝትኡ መበል 23 ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል ድምቀት ተኻይዱ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። መበል 23 ፈስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ንያትና ናጽ ሓርያና ኣብ ትሕቲ ዝብል ቴማ ካብ 13 ክሳብ 15 ጥሪ ኣብ ከተማ ሜልበርን ብልዑል ድምቀት ተኻይዱ። ነዚ ባህላዊ መደባት፣ ስእላዊ ምርኢት፣ ታሪኻዊ ህንጻታት ከተማ ኣስመራ፣ ጉዕዞ ሓርነታዊ ቃልስን መስርሕ ህንጸት ሃገርን፣ ሰሚናር ብዛዕባ ህሉው ኩነታት፣ ከምኡውን ንመንእሰያትን ቆልዑን ዘሳትፍ መሰናድኦታት ዘጠቓልል ዓመታዊ ሃገራዊ ምትእኽኻብ፣ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ እድሪስ ሳይቕ እዩ ከፊትዎ። ኣብቲ ሓለፍቲ ኮማትን ውዳቤታትን ከምኡውን ዕዱማት ዝተረኽብሉ መኽፈቲ ስነ ስርዓት፣ ጠቕላሊ ቆንስል ኤርትራ ኣቶ መሓሪ ተኸስተ ኣብ ዘስምዖ ቃል፣ ንትርጉም፣ ዕላማን ኣገዳስነትን ፈስቲቫል ኣብ ምዕቃብ ባህልን ምውርራስ ታሪኽን ክብርታትን ድሕሪ ምግላጽ፣ ነፍሲ ወከፍ መድረኽ ናቱ ዕድላትን ብድሆታትን ስለ ዘለዎ፣ ዜጋታት ሃገራዊ መደባት ንምዕዋት ብንቕሓት ክሳተፉን ኣበርክቶኦም ከዕዝዙን ኣተሓሳሲቡ። ኣቶ መሓሪ ስዒቡ፣ መንእሰያት ኣብ ምውዳብን ትግባርን ናይ ሎሚ ዓመት ፈስቲቫል ንዘርኣይዎ ዕቱብነት ብምምጓስ፣ ብማሕበር ተጠርኒፎም ንዝለዓለ ኣበርክቶ ቅሩብነቶም ከረጋግጹ ብምልባው፣ ነቲ ፈስቲቫል ንምምዕራግ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ከንቲባ ከተማ ብሬምባንክ ሚስተር ብሩስ ላንክሻየር ብወገኑ፣ ኣብ ኤርትራውያን ንዝረኣዮ ጥምረትን ኣወዳድባን ዘለዎ ኣድናቖት ብምግላጽ፣ ምምሕዳሩ ኣብ ኩሉ ዝውድብዎ መደባት ኣብ ጎኖም ከም ዘሎ ኣረጋጊጹ። ብዘይካዚ፣ ኣቦ መንበር ማሕበረኮም ኤርትራውያን ነበርቲ ዞባ ቪክቶርያ ኣቶ ኪዳነ ጉንበት፣ ተራ ማሕበረኮም ኣብ ምኹስኳስ ብቑዓት ሃገራውያን መንእሰያት ንምዕዛዝ ስድራ ቤታት ተሳትፎአን ክዕዝዛ ተላብዩ። ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ንተሳተፍቲ ኣብ ዘካየዶ ሰሚናር፣ ታሪኽ መኸተ ህዝቢ ኤርትራ መመሊሱ ዝኹላዕ ታሪኽ ወለዶታት ከም ዝኾነ ብሰፊሑ ድሕሪ ምግላጽ፣ ኣብ ዝሓለፈ 80 ዓመታት ንዝተራእየ ብድሆታትን ንቕሓት ዝፈጠሮ ሓያል መኸተ ህዝቢ ኤርትራ ኣብ ውሽጥን ወጻእን ዝምልከት ብኣብነታት ዝተሰነየ መግለጺ ቀሪቡ። ሓድነት፣ ጥምረትን ምድልዳል መሳርዕን እቲ ዝሓየለ መሳርሒና እዩ ዝበለ ኣቶ ዮሱፍ፣ ኣንጻር እዚ ዝቐንዐ ውዲታት እናመከትናን እናፍሸልናን መደባት ህንጸት ሃገር ንምድንፋዕ ዓጸፋ ክንሰርሕ መድረኽ ዝሓቶ ምዃኑ ብምዝኻር፣ ኣብ ወጻኢ ዝነብሩ ዜጋታት በዚ መርሓ እዚ ተመሪሖም ክነጥፉ ጸዊዑ። ኣብ መወዳእታ ኣቶ ዮሱፍ ካብ ተሳተፍቲ ንዝቐረበ ርእይቶታት ተቐቢሉን ንዝቐረበሉ ሕቶታት መሊሱን። ኣብ ንኡስ ዞባ ገልዓሎ ሓረስቶት ምምሕዳር ከባቢ ባዳ ብዘካየድዎ ጻዕሪ ኣብ እቶታውነት ሕርሻ ዝምስገን ምምሕያሽ ከም ዝተራእየ ተገሊጹ። ሎሚ ዓመት ብዝሃረመ ደሓን ዝርግሐ ዝነበሮ ዝናብ ኣብ 750 ሄክታር ዝለምዐ ኣካል ምስ ናይ ዝሓለፈ ዓመት ብምንጽጻር ዝሓሸ ምዃኑ ኣመሓዳሪ እቲ ምምሕዳር ከባቢ ኣቶ እድሪስ ጉንሱል ሓቢሩ። ሓረስቶት ብወገኖም ብውሕጅ ተባሕጒጉ ዘሎ 1650 ሄክታር ምስ ዝፍወስ ዝበለጸ እቶት ክርከብ ስለ ዝከኣል ደገፍ ማሽነሪ ክግበረሎም ሓቲቶም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ባህርያዊ ድኹዒ ኣገዳስነቱን ውጽኢታውነቱን ብግብሪ ተራእዩ ስለ ዘሎ፣ ኣብዚ ዓመት እዚ ብሰፊሑ ክተኣታቶ ምዃኑ ገሊጹ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ብ12ን 13ን ጥሪ ኣብ ባረንቱ ኣብ ዘቃንዖ ኣኼባ፣ ምድላውን ተጠቃምነትን ባህርያዊ ድኹዕን ሜላታት ምክልኻል ባልዓትን ሕማማትን ብሰፊሑ ንምትእትታው ከም ዝስራሕ ገሊጾም። ሓለፍቲ ኣብያተ ጽሕፈት ሕርሻ ኣብ ንኡስ ዞባታት ኣብ ዝሃብዎ መብርሂ፣ ብጻህያይ ባሕርን ተረፍ መረፍ ዓሳን ዝተዳለወ ድኹዒ ንኣፍረይቲ ኣሕምልትን ፍረታትን ብነጻ ከም ተዓደለ፣ እቶትን እቶታውነትን ንምዕባይ ድማ ስልጠናታት ከም ተዋህበን ጎስጓሳት ከም ተኻየደን ብምሕባር፣ ተርእዮታት ኣንበጣ ገረብ ብውሁድ ምክትታል ክኢላታት ሕርሻን ህዝብን ኣብ ትሕቲ ቁጽጽር ከም ዝኣተወ ኣረዲኦም። ሓለፍቲ ኣሃዱታት ብወገኖም፣ ኣብ 16 ንኡሳን ዞባታት ንዝተዓመ ስራሕን ገስጋስን ድሕሪ ምምልካት፣ ቁጽጽራዊ ስርሓት ንምሕያል ምስ ዝምልከቶም መሻርኽቲ ኣካላት ዝካየድ ናይ ዘተን ምልውዋጥ ሓበሬታን መደባት ኣተባባዒ ውጽኢት ይርከቦ ስለ ዘሎ ክድፋኣሉ፣ ኣብ ቁጠባን ጥዕናን ሕብረተሰብን ኣከባብን ኣሉታዊ ሳዕቤናት ዘለዎ ምንጩን ትሕዝትኡን ዘይፍለጥ ኣብ ሕርሻዊ መዓላታት ዝዝውተሩ መድሃኒታት ንምውጋድ ህዝብን ኩሎም ናይ ስራሕ መሻርኽትን ብውህደት ክሰርሑ ጸዊዖም። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን፣ ባህርያዊ ድኹዒ ንምትእትታው ኣብ ንኡስ ዞባታት ብዕቱብ ክስራሕ ምዃኑ ብምግላጽ፣ ልምዓት ምቁር ድንሽ ኣብተን ሃብታም ትሕዝቶ ማይ ዘለወን ከባቢታት ንምስፋሕ ክስራሕ ኣዘኻኺሮም። ተሳተፍቲ ኣብ መወዳእታ፣ ቁጽሪ ጥሪት ብደቂቕ ክፍለጥን ዘድሊ ቁጽጽር ክካየደሉን፣ ቀለብ እንስሳ ኣብ ጽቡቕ ደረጃ እኳ እንተሎ፣ እኹል ዘርኢ ኣልፋልፋ ክቕረብ፣ ኣብ ልምዓት ቡቕሊ፣ ኣሕምልትን ፍረታትን ዘተኮረ ስልጠናታት ክወሃብ፣ ዝርግሐ መዐቀኒ ዝናብ ድማ ኣብ ኩለን ንኡስ ዞባታት ክተኣታቶ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ዃላ ብሞያ ዝሰልጠኑ 339 ተምሃሮን ጽጉማት ኣለይቲ ስድራን ብ12 ጥሪ ተመሪቖም። እቲ ካብ ክልተ ሰሙን ክሳዕ ሰለስተ ኣዋርሕ ዝዝርጋሕ ብክልሰ ሓሳብን ግብርን ዝተዋህበ ስልጠና፣ ምዝርጋሕ መስመራት ኤሌክትሪሲቲ፣ ቀዳማይ ረድኤት፣ ምርባሕ ደርሁን ማሕበራዊ ስነ ፍልጠትን ዘጠቓለለ እዩ ነይሩ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ እቲ ስልጠና መቐጸልታ ናይቲ ዓቕሚ መንእሰያት ንምምዕባል ዝካየድ ዘሎ ጻዕሪ ምዃኑ ጠቒሱ፣ ሰልጠንቲ ኣብ ቦታ ስራሕ ዕዉታት ንክኾኑ ሓያል ጻዕሪ ከካይዱ ኣዘኻኺሩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደንኪኤል ኣድሓኖም ድማ፣ ሃማመተኤ ንዘሰላስሎ ዘሎ መደባት ብምምጓስ፣ ሰልጠንቲ ብዝረኸብዎ ዕድል ህይወቶም ንክቕይሩ ክነጥፉን ከባቢኦም ብእወታ ክጸልዉን ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ምነ ብውዳበ መንእሰያት ሰራሕተኛታት ኣብ ዝተኻየደ ጎስጓስ፣ መንእሰያት ተምሃሮ ኣብ ትምህርቶም ብምድሃብ ፍልጠት ክድልቡን ስነ ምግባር ሕብረተሰቦም ብዝግባእ ክላበሱን ከም ዝግባእ ተሓቢሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ቻይና ኣብ ዝሓለፈ ሓሙሽተ ሳምንቲ ምስ ኮቪድ-19 ብዝተኣሳሰር ኣስታት 60,000 ሰባት ከም ዝሞቱ ሃገራዊ ኮሚሽን ጥዕና እታ ሃገር ብ15 ጥሪ ኣፍሊጡ። እቲ ኮሚሽን ኣብ ዝሃቦ መግለጺ፣ ካብቶም ግዳያት እቶም 5503 ብቐጥታ በቲ ሕማም ድሕሪ ምጥቅዖም ዝሞቱ ክኾኑ እንከለዉ፣ እቶም ዝተረፉ ግን በቲ ቫይረስን ካልእ ውሽጣዊ ሕማማትን ብዘስዓበሎም ጥዕናዊ ጸገማት ህይወቶም ከም ዝሰኣኑ ኣነጺሩ። ሃገራዊ ኮሚሽን ጥዕና ቻይና፣ ገምጋማዊ ዕድመ ናይቶም ዝሞቱ ልዕሊ 80 ምዃኑ ሓቢሩ ኣሎ። ዝለዓለ ጥርዚ ናይቲ ኣብታ ሃገር ተኸሲቱ ዘሎ ለበዳ ኮቪድ-19 ከም ዝሓለፈ ዝጠቐሰ ሃገራዊ ኮሚሽን ጥዕና ቻይና፣ ካብ 12 ጥሪ ብጠቕላላ 105,000 ብኸቢድ ሓሚሞም ኣብ ትካላት ጥዕና ተዓቒቦም ከም ዘለዉ፣ እዚ ድማ ካብ ቅድሚኡ ዝነበረ ሰሙን ብ18 ሚእታዊት ዝነከየ ምዃኑ ሓቢሩ። ብመሰረት ኣህጉራዊ ጸብጻባት ቻይና፣ ኣብ ቻይና ጠቕላላ ምስ ለበዳ ኮቪድ-19 ብዝተኣሳሰር ናይ ዝሞቱ ሰባት ቁጽሪ ክሳብ እዚ ሓድሽ ወግዓዊ ጸብጻባት ዝገሃድ ኣስታት 34,000 እኳ እንተጸንሐ፣ ኣብዚ እዋን እዚ ናብ ኣስታት 100,000 ክጸጋጋዕ ከም ዝኽእል እዩ ዝእመት። ኣብ ኣሜሪካ ቁጽሪ ምስ ኮቪድ-19 ብዝተኣሳሰር ህይወቶም ዝሰኣኑ ሰባት ኣስታት 1.09 ሚልዮን ሰባት ከም ዝበጽሐ ጸብጻባት ይሕብሩ። ቁጠባ ሩስያ ኣቐዲሙ ትንቢት ካብ ዝተገብረሉ ኣብ ዝሓሸ ኣቃውማ ከም ዝርከብ ፕሬዚደንት ቭላድሚር ፑቲን ትማሊ 15 ጥሪ ምስ ማዕከናት ዜና ሃገሩ ኣብ ዝገበሮ ቃለ መሕትት ገሊጹ። መጠን ሽቕለት ኣልቦነት ኣብ ታሪኽ እታ ሃገር ኣብ ዝተሓተ ደረጃ ከም ዝርከብ፣ ከምኡውን መጠን ዝቕባበ እውን ዝተሓተ ምዃኑ ዝጠቐሰ ፕሬዚደንት ፑቲን፣ ኣብ ቀዳማይ ርብዒ ናይዚ ዓመት ካብ 11.9 ሚእታዊት ናብ 5 ሚእታዊት ክጎድል ትጽቢት ከም ዝግበር ኣሚቱ። ኣብ 2022 ምስ ምውላዕ ኲናት ዩክሬን መጠን ዝቕባበ ኣብ ሩስያ ናብ ልዕሊ 17.8 ሚእታዊት ዓሪጉ እኳ እንተነበረ፣ መንግስቲ ሩስያ ዝወሰዶ ስጉምታትን ተበግሶታትን ግን ኣብ ምርግጋእ ናይቲ ቁጠባ ልዑል ኣስተዋጽኦ ከም ዝነበሮ እዩ ዝሕበር። ብዘይካዚ፣ መንግስቲ ሩስያ ዘቤታዊ ፍርያት ንምዕባይ ዝወሰዶ ስጉምታትን ንዘቤታውያን ኣፍረይቲ ዝገበሮ ምትብባዕን ኣብ ምርግጋእ ዋጋታት ዘይነዓቕ ኣበርክቶ ከም ዝነበሮ እዩ ዝሕበር። ሩስያ ነቲ ናብ ሃገራት ምዕራብ ብሓፈሻ፣ ናብ ኤውሮጳ ድማ ብፍላይ ዝነበረ ዕዳጋ ፍርያታ ናብ ሃገራት ኤስያን ቻይናን ድማ ብቐንዱ ኣቕኒዓቶ ከም ዘላ እዩ ዝግለጽ። ኣብ ኔፓል ትማሊ 15 ጥሪ 72 ተሳፈርቲ ሒዛ ኣብ ውሽጣዊ በረራ እንከላ ወዲቓ ካብ ዝተሓምሸሸት ነፋሪት መገዲ ኣየር ኔፓል ዛጊድ ብህይወት ዝተረኽበ ሰብ ከም ዘየለ ተገሊጹ። እታ ነፋሪት ኣብ መዓርፎ ነፈርቲ ከተማ ፖኮታ ትዓልብ ኣብ ዝነበረትሉ ዛጊድ ጠንቁ ብዘይተነጸረ ምኽንያት ወዲቓ ከም ዝተሓምሸሸት እዮም ሰብ መዚ ኔፓል ዝገልጹ ዘለዉ። ሓያሎ ካብ ተሳፈርቲ በጻሕቲ ሃገር ምዃኖም ዝጠቕሱ ሰብ መዚ ሬሳ 68 ካብ ግዳያት ከም ዝተረኽበ እዮም ኣነጺሮም። በቲ ሓደጋ ሓዘኑ ዝገለጸ መንግስቲ ኔፓል ጠንቂ እቲ ሓደጋ እትምርምር ኮሚቴ ኣቑሙ ኣሎ። እዚ ናይ ሕጂ ሓደጋ ኣብ 2000 ዓመተ ምህረት ኣብታ ሃገር ድሕሪ ዘጋጠመን ህይወት 309 ሰባት ዝቐዘፈን ተመሳሳሊ ሓደጋ ዝዓበየ ክሳራ ዘወረደ ኮይኑ ኣሎ። ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእትታው ከብቅዕ ኢራን ደጊማ ጸዊዓ። ኢራን ነዚ ጻውዒት እዚ ዘቕረበት ሚኒስተራት ጉዳያት ወጻኢ ክልቲኤን ሃገራት ብ14 ጥሪ ኣብ ከተማ ዴማስቆ ኣብ ዘካየድዎ ርክብ እዩ። ግዳማዊ ምትእትታውን ዘይሕጋዊ በይናዊ እገዳታትን ቀንዲ ጠንቂ ናይቲ ኣብ ሶርያ ተኸሲቱ ዘሎ ቅልውላው ምዃኑ ዝጠቐሰት ኢራን፣ ነቲ ተርእዮ ንምግታእ ማሕበረሰብ ዓለም ተርኡ ክጻወት ኣተሓሳሲባ። ኢራን ብተወሳኺ ልኡላውነትን መሬታዊ ሓድነትን ሶርያ ንምውሓስ ከም እትተሓጋገዝ ኣብቲ ርክብ ኣነጺራ። ካብ 2011 ኣብ ሶርያ ዝካየድ ዘሎ ግዳማዊ ምትእትታው ብዘስዓቦ ቅልውላው ልዕሊ ፍርቂ ሚልዮን ሰባት ከም ዝተቐትሉን ሚልዮናት ካልኦት ከም ዝተመዛበሉን ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ሶርያን ኢራንን ኩሉ መዳያዊ ዝምድነአን ንምድንፋዕ ከካይድኦ ዝጸንሓ ንጥፈታት ከም ዘሐይልኦ ኣብቲ ርክብ ኣፍሊጠን። ክልቲኤን ሃገራት ኣብ ምውሓስ ጸጥታ ብሓፈሻ፣ ምግታእ ሽበራ ድማ ብፍላይ ክተሓጋገዛ ምዃነን ሓቢረን ኣለዋ። ንኲናት ዩክሬን ካብ ዘጓህራ ዘለዋ ሃገራት ምዕራብ ዝኾነት ብሪጣንያ፣ ዘመናውያን ታንክታት ዝርከበአን ተወሳኺ ኣጽዋርን ስልጠና ዝህቡ ወተሃደራውያን ክኢላታትን ናብ ዩክሬን ክትልእኽ ምዃና ኣፍሊጣ። እዚ እቲ ክለኣኽ ተመዲቡ ዘሎ ኣጽዋር፣ ብሪጣንያ ኣቐዲማ ናብታ ሃገር ካብ ዝለኣኸቶ ወተሃደራዊ ደገፍ ዝተፈለየ ምዃኑ ይግለጽ ኣሎ። እቲ መደብ ኣብ ቀረባ እዋን ከም ዝትግበር ቀዳማይ ሚኒስተር ብሪጣንያ ሪሺ ሱናክ ምስ ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ዝገበሮ ናይ ቴሌፎን ዝርርብ ገሊጹ። ኲናት ዩክሬን ክውላዕ ዝለዓለ ተራ ዝነበረን ሃገራት ምዕራብ ናብ ዩክሬን ናይ ቢልዮናት ዶላር ኣጽዋር ከም ዝለኣኻ ዝጠቕሱ ጸብጻባት፣ ኣሜሪካ ጥራይ ዋጋ ኣስታት 100 ቢልዮን ዶላር ከም ዝሰደደት የረድኡ። እቲ ኲናት ብፍላይ ኣሜሪካ ናይ ኣጽዋር መኽዘናት ከተጻፍፍ ዝበለጸ ኣጋጣሚ ኮይኑ ከም ዘሎ እዮም ወተሃደራውያን ክኢላታት ዝሕብሩ። ኣብ ፖርቱጋል ዓሰርተታት ኣሽሓት መምህራን ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ጀሚሮም። ብሰንኪ'ቲ ኣብ ከተማ ሊዝበንን ካልኦት ከተማታትን ዝካየድ ዘሎ ኣድማ ኣብ ጽላት ትምህርቲ ምስንኻላት ተፈጢሩ ከም ዘሎ ተሓቢሩ። መንግስቲ ፖርቱጋል መምህራን ጉዳያቶም ብዘተ ክፈትሕዎ ብምጽዋዕ ናብ ስርሖም ክምለሱ ሓቲቱ ኣሎ። ይኹን እምበር ሰልፈኛታት ጠለባቶም እወታዊ ምላሽ ክሳዕ ዘይረኸበ ዘካይድዎ ዘለዉ ኣድማ ብዝተወደበ መልክዕ ከም ዝቕጽሉ እዮም ዘጠንቅቑ ዘለዉ። በዚ ድማ ኣብ ጽላት ትምህርቲ ዝተኸስተ ቅልውላው መሊሱ ክገድድ ተኽእሎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ሓያሎ ሃገራት ኤውሮጳ ዝካየድ ዘሎ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማታት ንቁጠባዊ ጸገማት ናይቲ ኣህጉር መሊሱ የኽርሮ ከም ዘሎ ጸብጻባት ይጠቕሱ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ህቦብላዊ ማዕበል ዘስዓቦ ሓደጋታት ዕልቕልቕ ዘውርዶ ሰብኣውን ንዋታውን ክሳራታት ከም ዝወሰኸ ተቓሊሑ። ኣብ ሰፊሕ ክፋል እቲ ክፍለ ሃገር ዜጋታት ናብ ውሑስ ቦታ ክግዕዙ ትእዛዝ ክመሓላለፍ እንከሎ፣ ካብ ዝሓለፈ ወርሒ ታሕሳስ ብሓደጋታት ውሕጅን ዕልቕልቕን 19 ሰባት ህይወቶም ከም ዝሰኣኑ ተሓቢሩ። ሰፊሕ ናይ ሕርሻ መሬት ብሓፈሻ፣ ሕርሻታት ወይኒ ድማ ብቐንዱ ብምዕልቕላቑ ኣብ ቁጠባ እታ ሃገር ከቢድ ሃስያ ከም ዝወረደ ተገሊጹ። ተወሳኺ ህቦብላዊ ማዕበል ከጋጥም ከም ዝኽእል ዝጠቕሱ ሰብ መዚ ሲቪላዊ ድሕነት፣ ዜጋታት ክወርድ ዝኽእል ዕንወት ንምክልኻል ቅድመ ምድላዋት ከሐይሉ ጸዊዖም ኣለዉ። መንግስቲ ኣሜሪካ ንሓያሎ ዝተሃስያ ምምሕዳራት ከባቢ ንምሕጋዝ ፈደራላዊ ደገፍ ክግበር ወሲኑ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ኣብ 2022 ዝተሰላሰለ መደባት ልምዓት ምቹእ ባይታ ንዝበለጸ ስራሕ ዝፈጥር ምዃኑ ሚኒስተር ወልደንኪኤል ኣብርሃ ሓቢሩ። መበል 23 ዓመታዊ ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል ድምቀት ተኻይዱ። ኣብ ምምሕዳር ከባቢ ባዳ ንጥፈታት ሕርሻ ዝምስገን ውጽኢት ተረኺብዎ። መንግስቲ ቻይና ኣብ ዝሓለፈ ሓሙሽተ ሳምንቲ ምስ ኮቪድ-19 ብዝተኣሳሰር ኣስታት 60,000 ሰባት ከም ዝሞቱ ሓቢሩ። ቁጠባ ሩስያ ኣቐዲሙ ትንቢት ካብ ዝተገብረሉ ኣብ ዝሓሸ ኣቃውማ ከም ዝርከብ ፕሬዚደንት ፑቲን ገሊጹ። ኣብ ኔፓል ብሓደጋ ምውዳቕ ነፋሪት 72 ሰባት ከም ዝሞቱ ተቓሊሑ። ንሕጂ ዝተዳለወ ዜና በዚ ተፈጺሙ። ሰናይ ምሸት።